ደጊመ ደጋጊመ ርሑስ በዓል እናተመነኹ፣ መርሓባ ናጽነት። መብራህቲ ኢኺ ገላሂት ንጸልማት፣ ርእሲ ኩለን ዝያዳ ካልኦት፣ ሓበን ምሉእ ህዝቢ ንስኺ ናጽነት። ንዓመታት ኣብ ማዕሙቕ ሽግሹግ ጸኒሕኪ፣ ትርጉም ህላዌና መርሓባ ንብለኪ። መርሓባ፣ መርሓባ ናጽነት። ደጊመ ደጋጊመ ርሑስ በዓል ንመላእ ህዝቢ ኤርትራ ኣብ ውሽጢ ሃገርን ኣብ ወጻእን እናተመነኹ፣ ርሑስ በዓል። ኮመንት፣ ላይክ፣ ሸር፣ ሳብስክራይብ ብምባል ኣብ ሚሪናም ሚድያ ተኸታተሉ። ምሳይ ሰዓቡኒ። ሃየ እንድያሞ። ብኣካል መጺኻ ክትዕዘቦ እንከለኻ፣ ነቶም ኣብ ወጻኢ ሃገር ዘለዉ ዘይመጹ ዘለዉ መጺኦም ንኽርእዩ ኸ እንታይ ክተመሓላልፈሎም ትደሊ? ካብ ዝረኣኻዮ ካብ ውሽጥኻ። እዚኣ እምበር ባዕልኻ መጺኻ ትፍተን እንድያ። ባዕሎም መጺኦም ክፍትንዋ ኸኣ ንኹሉ ህዝቢ ኤርትራ ኣለዎ ኣብ ደገ ዘሎ ማለት እዩ። ኣብ መወዳእታ ክትብሎ ትደሊ ነገር? ዮሃና ንኹሉ ህዝቢ ኤርትራ፣ በቃ። ከምዚ ትሪኦ ዘለኻሲ፣